እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ15,245 ኪሎ ሄርትዝ ወይ ኣብ 19 ሜትር ባንድ፣ ከምኡ እውን ፈነወና ብሳተላይት ኣብ ናይል ሳት ን24 ሰዓት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ሰላምታና ኣብ ዘለኹም ተቐበሉ ዝኸበርኩም ተኸታተልቲ ሬድዮ ድምፂ መድረኽ፣ ከመይ ትቕንዩ? ንሎም እውን ዝተፈላለዩ መደባት ሒዝና ኢና ኣብ ሰዓትና ተረኺብና ዘለና። ብመጀመርያ ግን ዕለታዊ ዜና ከነቐድም። ዕለታዊ ዜናታት ሒዝና ቀሪብና ኣለና። ዝኸበርኩም ሰማዕትና፣ ብርእስታት ክንጅምር። ዶባት ኢትዮጵያን ኤርትራን ኣብ ከቢድ ጸጥታዊ ወጥርን ወተሃደራዊ ምንቅስቓሳትን ኣትዩሉ ኣብ ዘሎ እዋን፣ መንግስቲ ኤርትራ ኩሉ ኣባል ህዝባዊ ሰራዊት ህላውነቱ ክፍልጥ ጥቡቕ ትእዛዝ ኣመሓላሊፉ። ካብ ምጅማር ናይዚ ኣፋሪቕናዮ ዘለና ወርሒ መጋቢት ኣብ ከባቢ ጎሊት ሰለስተ ሓደጋታት ነተጉቲ ኣጋጢሙ። መደበር ቴሌቪዥን ኣልጀዚራ ንህይወት ኤርትራውያን ስደተኛታት ኣብ ከተማ ኣዲስ ኣበባ ገዚፍ ሸፈነ ሂባ። ኣብ ልዕሊ ኤርትራውያን ስደተኛታት ክቱር ጽልኣትን ክሩር ኣተሓሕዛን ዘመሓድሩ ዘለዉ ህዝብን መንግስትን እስራኤል ሃገሮም ብስደተኛታት ዝተመስረተት ሃገር ምዃና ይዝንግዕዎ ከም ዘለዉ መዘኻኸሪ ቀሪቡ። ኣርእስታት ኢኹም ክትከታተሉ ጸኒሕኩም፣ ዝርዝሩ ድማ ኣለሆ። ዶባት ኢትዮጵያን ኤርትራን ኣብ ከቢድ ጸጥታዊ ወጥርን ወተሃደራዊ ምንቅስቓሳትን ኣትዩሉ ኣብ ዘሎ እዋን፣ መንግስቲ ኤርትራ ኩሉ ኣባል ህዝባዊ ሰራዊት ህላውነቱ ከፍልጥ ጥቡቕ ትእዛዝ ኣመሓላሊፉ ከም ዘሎ ካብ ውሽጢ ሃገር ዝበጽሓና ዜና ሓቢሩ። መንግስቲ ኤርትራ ነዚ ትእዛዝ ኣመሓላሊፉ ዘሎ፣ መንግስቲ ኢትዮጵያ ብወግዓውያን መራኸቢ ብዙሃኑ ዘመሓላልፎም ዘሎ ኣብ ልዕሊ ኤርትራ ወተሃደራዊ መጥቃዕቲ ከይተኻየደ ከም ዘይተርፍ ዘነጽሩ መግለጺታት ብቐጻሊ ይደጋገሙ ኣብ ዘለዉሉ እዋን እዩ። እዋናዊ ትእዛዝ መንግስቲ ኤርትራ፣ እቶም ብሽምግልና ካብ መሳርዖም ተፋንዮም ዝጸንሑ ኣባላት ህዝባዊ ሰራዊት ከይተረፉ ህላዊኦም ንኣሃዱኦም ከነጽሩ ዘተሓሳስብ እዩ። መንግስቲ ኢትዮጵያ ኲናት ዝኸፍተሉ ግዜያት ኣብ ወርሓት 5ን 6ን ከም ዝኾነ ዝኣምን መንግስቲ ኤርትራ፣ ኣብ ዶባት ጽዑቕ ወተሃደራዊ ምድላዋትን ዳግመ ስርርዕን የተግብር ከም ዘሎ ዝሕብሩ ምንጭታትና፣ ብዝሒ ኣባላት ሓይልታት ምክልኻል ኣዝዩ ኣንቆልቂሉ ብምህላዉ ግና፣ ኣተኩሮ መንግስቲ ኤርትራ ናብ ኣባላት ህዝባዊ ሰራዊት ኣቢሉ ከም ዘሎ የገንዝቡ። በዚ መሰረት ኣብ ኩለን ሚኒስትሪታትን ብሕታውያን ትካላትን ዝርከቡ ኣባላት ህዝባዊ ሰራዊት ህላውነቶም ዘመስክር ቅጥዒ ክመልኡ ይድፍኡ ከም ዘለዉ ክፍለጥ ተኻኢሉ ኣሎ። ኣብ ዶባት ተኸሲቱ ዘሎ ወጥሪ በብእዋኑ ብዝኽሰቱ ዘለዉ ንኡሳን ግጭታት ተኣፋፊ መልክዕ እንዳሓዘ ይመጽእ ከም ዘሎ ዝግለጽ ኮይኑ፣ ከም ሳዕቤን ቁጽሪ ናይቶም ህይወቶም ዝስእኑን ዝቖስሉን ዘለዉ ሰራዊት ኢትዮጵያን ኤርትራን ይዛይድ ከም ዘሎ ይሕበር። ኣቐዲሙ ክግለጽ ከም ዝጸንሐ፣ ብፍላይ ኣብ ከባቢታት ባድመ፣ ተከዘ ከምኡውን ከባቢታት ቡሬ ኣብ መንጎ ሰራዊትን ኣባላት ስለያን ክልቲኡ ወገን ቀጻሊ ግጭትን ምትንኻፋትን ይቕጽል ከም ዘሎ እዩ። ብሓሙስ 3 መጋቢት 2016 ኣብ መንጎ ሓይልታት ስለያ መንግስታት ኢትዮጵያን ኤርትራን ናይ 1 ሰዓትን ርብዕን ተኹሲ ክካየድ እንከሎ፣ ካብ ክልቲኡ ወገን ብዓሰርተታት ዝቑጸሩ ወተሃደራት ምዉታትን ቁሱላትን ከም ዝኾኑ፣ ኣብ ደቡባዊ ወገን ከባቢታት ባድመን ተከዘን እውን ቀጻሊ ግጭትን ምውራርን ይካየድ ብምህላው፣ ኣብቲ ከባቢ ዝጸንሐ ህዝቢ ናብ ሞልቆን ሻምብቆን ዝኣመሰላ ከባቢታት ኣርሒቖም ይግዕዙ ከም ዘለዉ ተገሊጹ እዩ። ንምዝራግ መበል 25 ዓመት ብሩራዊ ኢዮቤል ጽምብል በዓል ናጽነት ካብ መንግስቲ ኢትዮጵያ ክመጽእ ዝኽእል ተጻብኦታት ብዝብል ምኽንያት፣ ድሮ ኣብ ከተማታትን ኣብ ወሰናስን ከባቢታትን ዝርከባ ክፍለ ሰራዊታት ኣብ ዝለዓለ ተጠንቀቕ ክጸንሓ እውን ትእዛዝ ተመሓላሊፉለን ይርከብ። ካብ ምጅማር ናይዚ ኣፋሪቕናያ ዘሎና ወርሒ መጋቢት ኣብ ከባቢ ጎልጅ ሰለስተ ሓደጋታት ነተጉቲ ከም ዘጋጠሙ ካብቲ ከባቢ ዝበጽሓና ዜና ኣረጋጊጹ። ብመሰረት ወኪል ድምፂ መድረኽ ካብቲ ቦታ በቶም ሓደጋታት ዝበጽሐ ሰብኣዊ ሃስያ እኳ እንተዘየለ ኣብ ልዕሊ ሰለስተ ወተሃደራውያን መካይን ከቢድ ዕንወት ከም ዝሰዓበ ክፍለጥ ተኻኢሉ ኣሎ። እቶም ነተጉቲ ብመን ከም እተጻወዱ ዛጊት ክፍለጥ እኳ እንተዘይተኻእለ ብዛዕባቶም ተሪኦታት ካብ መንግስቲ ኤርትራ ዝተዋህቦ ወግዓዊ መግለጺ የለን። እዞም ሓደጋታት ምስ ምብጻሕ ግብፃውያን ወተሃደራውያን ክኢላታት ናብቲ ከባቢ ምግጣሙ ንጹር ዕላማ ክህልዎም ይኽእል እዩ ንዝብል ግምት ዘዕቢ ከም ዝኾነ ዝሓበረ ወኪልና ምስቲ ኣብ ዶባት ዝብርኽ ዘሎ ወተሃደራዊ ምንቅስቓስን ስለያዊ ስርሒታትን እውን ቀጥታዊ ዝምድና ከይሃልዎ ከም ዘይተርፍ እዩ ዝእመት። ምብጻሕ ጉጅለ ወተሃደራውያን ክኢላታት ግብፂ መቐጸልታ ናይቲ ካብ ፈለማ መዓልታት ወርሒ ጥሪ ናይዚ ዓመት ፈሊሙ ብቐጻሊ ዝደጋገም ዘሎ ምብጻሕ ወተሃደራውያን ክኢላታት እታ ሃገር ናብ ደቡባዊ ክፋላት ኤርትራ ከም ዝኾነ ዝግለጽ ኮይኑ ዕላማ ናይዚ ቀጻሊ ምብጻሕ ኣብ ከባቢ ማይ ሸገሪ ናይ ጎልጅ ዝርከብ ወተሃደራዊ ማእከል ዓስኪሮም ዘለዉ ዕጡቓት ጉጅለታት ኢትዮጵያ ወተሃደራዊ ምኽሪ ንምልጋስን ናይ ርክብን ሓበሬታን ዓቕሚ እተን ጉጅለታት ንምሕያልን ከም ዝኾነ እዩ ተሓቢሩ ዘሎ። መንግስቲ ግብፂ ነቶም ኣብ መሬት ኤርትራ ዓስኪሮም ዝርከቡ ዕጡቓት ተንቀሳቐስቲ ኢትዮጵያ ስውር ወተሃደራውን ንዋታውን ሓገዛት እንዳሃበ ነቲ ምስ መንግስቲ ኢትዮጵያ ኣብ ጉዳይ ፈለግ ኒል ኣትይዎ ዘሎ መፈጸምትኡ ናበየናይ ኣንፈት ከም ዝኸውን ዘሰክፎ ጽምዶ ብመንግስትቶም ተቃወምቲ ኣማራጺታት ይቐርብ ከም ዘሎ እዩ ብዝተፈላለዩ ተንተንቲ ዝሕበር። እቶም ብውሕዳት መዓልታት ተፈላለዮም ኣብ ከባቢታት ማይ ሸግሪ ናይ ጎልጅ ዘጋጠሙ ሓደጋታት ነተጉቲ እምበኣር ምስ ምብጻሕ እታ ግብፃዊት ወተሃደራዊት ጉጅለ ምኽሳቶም ብወገን መንግስቲ ኢትዮጵያ ዝተደፍኡ ወገናት ዘካየድዎ ከይከውን ልዑል እምነት ኣሎ። ብ10 መጋቢት መደበር ቴሌቭዥን ኣልጀዚራን ህይወት ኤርትራውያን ስደተኛታት ኣብ ከተማ ኣዲስ ኣበባ ገዚፍ ሸፈነ ሂባ። እታ መደበር ቴሌቭዥን ኣብ ሸፈነኣ ኤርትራውያን ስደተኛታት ኣብ ኣዲስ ኣበባ መነባብሮኦም ዘካትትሉ ርሒብ ናይ ስራሕ ዕድላት ንምርካብ ይጽገሙ እኳ እንተኾኑ ብዘይ ወግዓዊ መንገዲ ሞዮኦም ብዘፍቅዶ ኣብ ዝተፈላለየ ስራሓት ይነጥፉ ከም ዘለውን እንዳተደጋገፉ ህይወቶም ክሰርዑ ክኢሎም ምህላዎምን ኣነጺራ። ዶባት ሰጊሮም ናብ ሰሜናዊ ክፋል ኢትዮጵያ ዝኣትዉ እሞ ድሒሮም ናብታ 4.5 ሚልዮን ነባሪ ዘለዋ ከተማ ኣዲስ ኣበባ ዘምርሑ ኤርትራውያን ስደተኛታት ዝበዝሑ ናብቶም ኣብ ከባቢ መብራት ሃይል ዝርከቡ ናይ ኮንዶሚንዮም ህንጻታት ብምምራሕ በብሓሙሽተ ወይ ሸሞንተ ብምዃን $150 ኣሜሪካ ኣብ ብዝኽራዮም ክፍልታት ይቕመጡ ከም ዘለዉ ኣረዲኣ። መንግስቲ ኢትዮጵያን ኤርትራን ስደተኛታት ኣንጺፎ ከም ዘሎ ዝንገረሉ ክፉት ፖሊሲ ኣቐዲሞም ክልል ትግራይ ናብ ዝርከባ ማዓስከራት ስደተኛታት ዝኣትዉ ኤርትራውያን ከይጸንሑ ናብ ዝደለይዎም ከተማታት እታ ሃገር ከምርሑ ቀይዲ ከም ዘይግበረሎም እዩ ክግለጽ ጸኒሑ። እታ መደበር ቴሌቭዥን ናብ ከባቢ መብራት ሃይል በጺሓ ምስ ሓያሎ ኤርትራውያን ስደተኛታት ኣብ ዝገበረቶ ቃለ መሕትት ኣብ ኣዲስ ኣበባ መነባብሮ ክብድ ዝበለ እኳ እንተኾነ ኣብታ ከተማ ብዘሎ ነጻነታት ዕለታዊ መነባብሮኦም ዘሳኽዕሉ ስራሕ ብኸውሊ ክሰርሑን ካብ ኣብ ወጻኢ ዝርከቡ መቕርቦም ብዝስደደሎም ገንዘብ ንግዚኡ ክናበሩ ይጽገሙ ዘይምህላዎም ኣረዲኦም። ልዑል ቁጽሪ ካብቶም ኣብ ኣዲስ ኣበባ ዝቕመጡ ዘለዉ ኤርትራውያን ስደተኛታት ማእከላይ ባሕሪ ሰጊሮም ናብ ኤውሮጳ ክኣትዉ መደብ ከም ዘለዎም ማዕበላዊ ረበሻ ማእከላይ ባሕሪ ዝግ ክሳዕ ዝብል ይጽበዩ ምህላዎምን እታ መደበር ቴሌቭዥን ሓቢራ ኣላ። ኢትዮጵያ ልዕሊ 700,000 ስደተኛታት ዓቒባ ዘላ ሃገር ኮይና ካብዚኦም እቶም ልዕሊ 120 ዜጋታት ኤርትራ ከም ዝኾኑ ጸብጻባት ላዕለዋይ ወኪል ንጉዳይ ስደተኛታት ውድብ ሕቡራት ሃገራት የረድኡ። ናይ መወዳእታ ዜና። ኣብ ልዕሊ ኤርትራን ስደተኛታት ክቱር ጽላኣትን ክሩር ኣተሓሕዛን ዘመሓድሩ ዘለዉ ህዝብን መንግስትን እስራኤል ሃገሮም ብስደተኛታት ዝተመስረተት ሃገር ምዃና ይዝንግዕዎ ከም ዘለዉ ፍልጥቲ እስራኤላዊት ጸሓፊት ክኢላ ስነ ልቦና ከምኡ እውን ተሓላቒት ሰብኣዊ መሰላት ወይዘሮ የለት ጉንዳር ጎሸን ሓቢራ። እታ ክኢላ ምስ መጽሔት ዘ ጋርዲያን ኣብ ዝገበረቶ ቃለ መሕትት መንግስቲ እስራኤል ኣብ ሃገሩ ካብ ዘለዉ ልዕሊ 40,000 ኤርትራውያን ስደተኛታት ነቶም 1% ጥራይ ከም ስደተኛታት ኣፍልጦ ሂቡ ኣብ ልዕሊ እቶም ዝተረፉ ካልኦት ክባደል ምርኣይ ዘይሓላፍነታዊ ከም ዝኾነ ኣተሓሳሲባ። ኤርትራውያን ካብ ሃገሮም ተሰዲዶም ዝሓልፎ ዘለዉ መከረኛ ጉዕዞ ምስቲ እስራኤላውያን ንኣሽሓት ዓመታት ዝሓለፎ ተመክሮ ዝመሳሰል እንደኾነ መንግስትን ህዝብን እስራኤል ነዚ ክርስዑ ምርኣይ ኣብ ልዕሊ ገዛእ ታሪኾም ንዕቐት የርእዩ ከም ማለት ምዃኑ ዘስመረት እታ ጸሓፊት እስራኤላውያን ናብ ኩንነት ተመሊሶም ኣብ ልዕሊ ኤርትራውያን ስደተኛታት ሰብኣውነት ከርእዩ ተላብዮም። እታ እስራኤላዊት ኣብ ቀረባ እዋን ዝፀሓፈታ ኤርትራውያን ኣብ እስራኤል ዝሓልፎ ዘሎ መከራ እተንፀባረቕ ዎኪንግ ላዮን ዘርእስታ መፅሓፍ ኣብ ዕዳጋ ገዚፍ ተቐባልነት ረኺባ ከም ዘላ ክፍለጥ ተኻኢሉ ኣሎ። ኤርትራውያን ስደተኛታት ኣቑሑትና እንዳሓፀቡ፣ መግብና እንዳሰርሑ፣ እንፅዕኖ እንዳተሰከሙ፣ ከምኡ ድማ ኣብ ከበድቲ ጉልበታዊ ስራሕ ብዘይተጉላባነት እንዳተማዘዙ ንዕኦም እንህቦ ክብረት ክህሉ ሲትረፍ ከም ሰባት እውን ገጾም ክንሪኦም ከም ዘይንፍትን ዝወቐሰት ወይዘሮ የለት ጉንዳር፣ መንግስቲ እስራኤል ካብቶም ናብ ሃገሩ ዕቑባ ዝኩሕኩሑ ዘለዉ ዓሰርታት ኣሽሓት ኤርትራውያን ስደተኛታት ንሓደ ሚእታዊት ካብኣቶም ጥራይ ናይ ዕቑባ ጠለቦም ብእወታ ክምልሽ ምርኣይ ዘሕፍር ምዃኑ ኣረዲኦም። መንግስቲ እስራኤል ኣብ ልዕሊ ኣብ ሃገሩ ዝርከቡ ኣፍሪቃውያን ስደተኛታት ብሓፈሻ ኤርትራውያን ድማ ብፍላይ ፀቕጥታት እንዳዘያደ ካብቲ ሃገር ንምእላዮም ኣብ ጉድ ስራሕ ከም ዝርከብ ዝሕብሩ ጸብጻባት፣ እቲ መንግስቲ ምስ መንግስታት ሩዋንዳን ኡጋንዳን ናይ ሚልዮናት ዶላራት ሕቡእ ስምምዓት ብምግባር ኣብ ሃገሩ ንዘለዉ ስደተኛታት ንምጥራዝ ይጽዕት ከም ዘሎ የረድኡ። ውሳነ ባይቶ ኤውሮጳዊ ሕብረት ኣብ እዋናዊ ኩነታት ኤርትራ ብዝብል ኣርእስቲ ዝተዳለወ ጽሑፍ ካብዚ ቀጺልና ነቕርበልኩም። ደጊምና ምክትታልኩም ንዕድም። ውሳነ ባይቶ ኤውሮጳዊ ሕብረት ኣብ እዋናዊ ኩነታት ኤርትራ። ባይቶ ኤውሮጳዊ ሕብረት ኣብ ኤርትራ እንዳበኣሰ ዝኸይድ ዘሎ ኩሉ ዓይነታዊ ግህሰት ሰብኣዊ መሰላትን ንመንግስቲ ኤርትራ ዘጠንቅቑ ቅድሚ ሕጂ ዝተዋህቡ ናይ ኤውሮጳዊ ሕብረትን ሕቡራት ሃገራትን ብይናት፣ ከምኡ እውን ኣብ ኤርትራ ኣብ 1997 ዝጸደቐ ግን ከኣ በቲ ስርዓት ዝተጓሕፈ ኤርትራዊ ቅዋም ከም መወከይስታት ወሲዱን ተገንዚቡን ብመንገዲ እቲ ንሱ ዝምርሓሉ ስርርዕ ቅጥዕታት 123(2)ን 123(4)ን ተማዚኑ ንእዋናዊ ኩነታት ኤርትራ ዘመልክት ውሳነ በጺሑ ዘሎ። እቲ ብይን ኣብ ኤርትራ ዘሎ ስርዓት ናይ ምምሕያሽ ኣንፈት ከም ዘይብሉ ብምስትብሃል፣ እቲ ብስም ናይ ልምዓት ደገፍ ነቲ መንግስቲ ዝወሃብ ዘሎ ርእሰ ማል ኣብቲ ዝተሓለኖ ዕላማ ክውዕል ዘሎ ተኽእሎ ጸቢብ ምዃኑ ብምኽራር ዳግመ ግምት ክገብረሉ ወሲኑ። ልእኽቲ ናይቲ ምስ መንግስቲ ኤርትራ እቲ ውዕል ዝኸተመ ጉጅለ ልምዓታዊ ደገፍ ድማ ንርእይቶ ናይ ኣባላት ዘይተኽብረሉ ምኽንያት ከም ዘየሎ እያ ገሊጻ። ምሉእ ትሕዝቶ ናይቲ ብይን እንሆ ከም ዘለዎ ተርጒምና ነቕርበልኩም። ኤውሮጳዊ ሕብረት ካብ 1993 ጀሚሩ ምስ ኤርትራ ክትሓጋገዝ ጸኒሑ ኣሎ። ይኹን ግና ኣብ ጽባሕ ናጽነት ኤርትራ ተተስፊዩ ዝነበረ ዴሞክራሲያዊ ኣካይዳን ትካላውነትን ብጉልባብ ምክልኻል ሃገርን ሃገራዊ ኣገልግሎትን ብመንግስቲ እቲ ሃገር ተዓፊኑ ይርከብ። ኣብ 1997 ተመዲቡ ዝነበረ ፕሬዚደንታዊ ምርጫን ተግባራውነቱ ክጸድቕ ዝነበረ ቅዋምን ዛጊት ክውን ኣይኮነን። ዞባዊ ምርጫታት እታ ሃገር ካብ 2009 ዛጊት ኣይተቓንዑን ጥራይ ዘይኮነ፣ ኣብ 2002 ዝፈረሰ ሃገራዊ ባይቶ እውን ዛጊት ርክባትን ምርጫታትን ተሓሪሙ ይርከብ። ኣብ ኤርትራ ዝወፁ ሕግታት እውን ብተቐያየርቲ ኣዋጃት ዝውከሉ እዮም። ኤርትራ ካብ መግዛእቲ ኢትዮጵያ ወፂኣ ኣብ 1993 ልኡላውነታ ምስ ኣውግዐት፣ ኣብ ህዝብታ ሃገርን ማሕበረሰብ ዓለምን ልዑል ተስፋ እዩ ተነቢሩ። ህዝቢ ኤርትራ ንምኽባር ኩለንትናዊ ሰብኣዊ መሰላት ደው ዝበለትን ካብ ዝኾነ ዓዛብን ግህሰትን ሓራ ዝኾነትን ሃገር ክውንን ዝብል ልዑል ተስፋ እዩ ተነቢሩ። በንጻሩ ግና ኣብታ ሃገር ገዚፍ ጸቕጥን ግህሰት ሰብኣዊ መሰላትን ገኒኑ ኣሎ። ጸብጻባት ፍልይቲ ልእኽቲ ንኩነታት ሰብኣዊ መሰላት ኣብ ኤርትራ ከም ዝነጽሮ፣ ኤርትራ ዝበኣሰ ግህሰት ሰብኣዊ መሰላት ዕለታዊ ዝምዝገበላ ሃገር ኮይና ከም ዘላ፣ እዚ ግህሰት እዚ ድማ ዝኾነ እወታዊ ምምሕያሽ ከይሰቐለ ይቕጽል ከም ዘሎ፣ ዝበዝሐ ንኡስ ወለዶ እታ ሃገር ካብዚ ግህሰት እዝን ካብ ገደብ ኣልቦ ባርነታዊ ኣገልግሎታትን ግዱድ ወተሃደራዊ ዕስክርናን ንምህዳም ናብ ስደት የመርሕ ምህላው፣ ን18 ኣዋርሕ ዝተኣወጀሉ ገደብ ግዜ ሃገራዊ ኣገልግሎት ባርነታዊ መልክዕ ሒዙ ናይ ግዜ ስሩዕነቱ ከይሓለወ ይቕጽል ከም ዘሎ፣ እዚ ገደብ ኣልቦ ባርነታዊ ኣገልግሎት ንኩለንትናዊ ቁጠባዊ ቁመና እታ ሃገር ኣልሚሱ ከም ዝርከብ፣ መንግስቲ ኤርትራ ንኣባላት ሃገራዊ ኣገልግሎት ክቕርቦ ዝጸንሐ መሃያ ወሰኽ ገይረሉ ኣለኹ እኳ እንተበለ፣ እዋናዊ ገንዘባዊ ምሕደራ መንግስቲ ኤርትራ ንርዝነትን ተወዳዳርነትን ባጤራ ናቕፋ ቀይዱ ኣብ ቁጠባ እታ ሃገር ሕንፍሽፍሽ ፈጢሩ ብምህላው፣ እቲ ወሰኻ ደሞዝ ዘምጽኦ እወታዊ ለውጢ ከም ዘየለ፣ ነጻ ጉልበት ኣባላት ሃገራዊ ኣገልግሎት ኣብ ዝኾነ መዓላ ከም ዝውዕል፣ ናይ ስራሕ ዕድላትን ምርጫን ከምኡውን ስድራ ናይ ምምስራት መደብ ብመንግስቲ ቀጥታዊ ቁጽጽርን ቅየዳን ከም ዝግበረሉ፣ ነጻነታት እምነት፣ ሓሳብካ ምግላጽ ከምኡውን ሓርነታት ፕረስ ኣብ ኤርትራ ባይታ የብሎምን እዩ ዝብል። ፈላሚ ጸብጻብ መርማሪት ኮሚሽን ኩነታት ሰብኣዊ መሰላት ኣብ ኤርትራ ኣጋሊጽዎ ከም ዘለውን፣ ኣብ ኤርትራ ዝፍጸሙ ግህሰታት ሰብኣዊ መሰላት ብዘይ ፍርዳዊ መስርሕ ዝትግበር ቀይድን ግፍዕን፣ ጾታዊ ዓመጽን ባርነትን ዘካተቱ መግረፍትታት፣ ናብ ባርነት ዝዘዘወ ሃገራዊ ኣገልግሎት፣ ግዱድ ዕዮን ዕስክርናን፣ ኣብ ልዕሊ ናብ ስደት ዘምርሑ ዜጋታት ብኣባላት ሓለዋ ዶብ ዝውሰድ ብረታዊ ስጉምትን ካልእን ዝርከብዎም ኮይኖም፣ እዞም ግህሰታት እዚኣቶም ምስ ገበናት ኣንጻር ሰብኣውነት ዝቃረቡ ከም ዝመስሉ እዩ በቲ ኮሚሽን ተተንቢሁ ዘሎ። ኣህጉራዊ ትካል ንሓለዋ ሰብኣዊ መሰላት ማለት ሂዩማን ራይትስ ዎች ብቐጻሊ ከም ዝጠቕሶ እውን፣ ኣብ ኤርትራ ነጻነታት እምነት ብመሰረቱ ከም ዘየሎ፣ ዜጋታት ብዘይካ ነተን መንግስቲ ዝፈልጠን ኣርባዕተ ሃይማኖታት ሓድሽ ሃይማኖታዊ ተኸታልነት ክመርጹ ከም ዘይፍቀዶም፣ ኣብተን ወግዓውያን ሃይማኖታት ዝበሃላ እውን ብመንግስቲ ኤርትራ ዝግበር ቀጥታዊ ምትእትታዋት ይዛይድ ከም ዘሎ እዩ። ደቂ ኣንስትዮ ኣብ ኩሉ ክፋላት ሕብረተሰብ ኤርትራ ክብደላ እዩ ዝረአ። ብፍላይ ኣብ ሰራዊትን ናይ ታዕሊም ማእከላትን ኣብ ልዕሊ ደቂ ኣንስትዮ ዝወርድ ዘሎ ኣደራዕ ክቕንስ ይረአ የልቦን። ደቂ ኣንስትዮ ኣብዚ ንተሓታትነትን መለሰ ሕግን ባይታ ዘይህብ ስርዓተ ምሕደራ ክነብራ ኣጸጊምዎን ይርከብ። ንዜጋታት ዝቐርቡ ጸበብቲ ማሕበራዊ ኣገልግሎታት ንደቂ ኣንስትዮ ዝወገነ ይመስል። ውልቃዊ ኣጠማምትኦም ስለ ዝገለጹ ብናይ ሓሶት ክሲ ተጠቂኖም ናይ ዝዳጎኑ ዜጋታት ቁጽሪ ኣዝዩ ልዑል እዩ። ፍርዳዊ መስርሕ ብዘይምህላው ድማ እቶም ዝእሰሩ ዜጋታት ኣብ ቀይዲ ዝጸንሑሉ ግዜ ስሩዕ ኣይኮነን። ኣብ ኣበየ ማእሰርትን መዳጎኒ መዓስከራትን ዘሎ ኣተሓሕዛ ኣዝዩ ሕሱምን መግረፍቲ ዝበዝሖ ኮይኑ ዕድመን ጾታን ዘይፈሊ እውን እዩ። እሱራት ካብ ብቑዕ ሕክምናዊ ረድኤትን ውሑስ ኣማግቦን ክልኩላት እዮም። ናብ ቤት ማእሰርቲ ዘምርሓ ደቂ ኣንስትዮ ብደቂ ተባዕትዮ ስለ ዝሕለዋ ኣብ ልዕሊአን ክፍጸም ዝኽእል ጾታዊ ዓመጽ ልዑል ይገብሮ። ፍሪዶም ሃውስ ዝተባህለ ንናጽነታት ሓሳብካ ምግላጽ ዝሕለቕ ሃገራዊ ኣካል ኣብ ናይ 2015 ጸብጻቡ ኤርትራ ካብተን ሜድያዊ ሓርነታት ባይታ ዘይርከበለን ሕሱማት ከባቢታት ኢሉ ክጠቕሳ እንከሎ፣ እቲ ሃገር ኣዝዩ ውሑድ ኣረኽቦ ዋሕዚ ዲጂታላዊ ሓበሬታ ምስ ዘለወን ሃገራት ከም እትስራዕን 1% ካብ ህዝባ ጥራይ ድማ ኣገልግሎታት ኢንተርነት ከም ዝረክብን እዩ ዘገንዘብ። ወሃብ ቃል ክፍሊ ተግባረ ናይ ወጻኢ ፖሊሲታት ኤውሮጳ ማለት EEAS ብ18 መስከረም 2014 ኣብ ከተማ ብራስለስ ዝሃቦ ወግዓዊ መግለጺ ኣብ ግንዛበ እንተኣትዩ እውን እቲ ክፍሊ ብዛዕባቶም ካብ 2001 ብዘይ ዝኾነ ፍርዳዊ መስርሕ ኣብ ማሕየሩ ዝርከቡ 11 ላዕለዎት ፖለቲከኛታትን ኣባላት ህግደፍን 10 ጋዜጠኛታት ከምኡ እውን ኣብ 2006 መንፈሳዊ ስልጣኖም ተመንዚዖም ኣብ ናይ ገዛ ቀይዲ ዝርከቡ ካልኣይ ፓትርያርክ ኦርቶዶክስ ተዋህዶ ኤርትራ ብፁዕ ወቅዱስ ኣቡነ ኣንጦንዮስ ስክፍታታቱ ኣስፊሩ ነይሩ እዩ። ነጻነት ፕረስ ኣብ ኤርትራ ካብቶም ዝተረስዑ ነጻነታት ኮይኑ ኣሎ። ጋዜጠኛታት ብዘይዶብ ዝተባህለ ኣካል ብተደጋጋሚ ኣብ ዘቐምጦ ደረጃታት ኤርትራ ንተኸታተልቲ 8 ዓመታት ኣብ ታሕቲ ፈቒዱ ኣሎ። ልምዓታዊ ፕሮግራም ውድብ ሕቡራት ሃገራት ማለት UNDP ንደረጃታት ሰብኣዊ ልምዓት ሃገራት ኣመልኪቱ ኣብ ዝሰርዖ ናይ ዓመት 2015 ጸብጻቡ ኤርትራ ካብ 188 ሃገራት ዓለም ንክልተ ሃገራት ጥራይ በሊጻ ኣብ መበል 186 ደረጃ ትርከብ። ፍልይቲ ልእኽቲ ውድብ ሕቡራት ሃገራት ንኩነታት ሰብኣዊ መሰላት ኣብ ኤርትራ ክጽቀጠሎም ኣለዎም እትብሎም ሰለስተ ዛዕባታት እዮም። ተዘሚቱ ዘሎ ምስትምቓር ቁጠባዊ፣ ማሕበራውን ባህላውን መሰላት፣ መርበብ ንግድን ምስጋርን ደቂ ሰብ፣ ከምኡ ድማ ጉዳይ ናይቶም ብዘይ ዝኾነ መሰነይታ ዶባት ሰጊሮም ናብ ጎረባብቲ ሃገራትን ኪንኡን ዝኣትዉ ዘለዉ ኤርትራውያን ትሕቲ ዕድመ። እታ ፍልይቲ ልእኽቲ ወርሓዊ 5,000 ኤርትራውያን ካብ ሃገር ይወፁ ከም ዘለዉ እያ እትጠቅስ። እቲ ብ26 ሰነ 2015 ብኣማኢ ዝቑጸሩ ኤርትራውያን ስደተኛታት ኣብ ቅርዓት ማእከላይ ቤት ጽሕፈት ሕብረት ኣፍሪቃ ቀሪቦም ኣብ ሃገሮም ንዘሎ ምልካዊ ስርዓት ብዴሞክራሲያዊ ስርዓት ንምትክኡ እቲ ሕብረት ግቡእ ክገብር ምጽውዖምን ኣብ ኤርትራ ሰፊኑ ንዘሎ ምልኪ ዘጋልጽ ፍጻሜ እዩ። ውድብ ሕቡራት ሃገራት ኣብ ቀርኒ ኣፍሪቃ ኩነታት ኣየር ኤልኒኖ ዝጠንቁ ከቢድን ኣብ ውሽጢ እዘን ዝሓለፈ 50 ዓመታት ዝበኣሰ ክስተት ምዃኑን ዝገልጾ ዘሎ ደርቂ ንሕርሻዊ ምህርቲ ዞባ ካብ 50 ክሳዕ 90 ሚእታዊት ክንክዮ ምዃኑ እንዳኣመተን ሰብኣዊ ሓገዛት ኣቐዲሙ ክዳለዉ እንዳተማሕፀነን ፕሬዚደንት መንግስቲ ኤርትራ ዝኾነ መርትዖታት ከየቕረበ ኣብ ሃገሩ ዝኾነ ባህርያዊ ስክፍታን ንሱ ዘንቀሎ ሕፅረት መግብን ከም ዘየለ እዩ ሓቢሩ። ኤውሮጳዊ ሕብረት ካብ ጽባሕ ነጻነት ንኤርትራ ልምዓታዊ ደገፉ እንዳሃበ ብወገን መንግስቲ ኤርትራ ዝጸንሐ ቁርብነት ኣዕጋቢ ኣይነበረን። ኣብ 2011 መንግስቲ ኤርትራ ካብቲ ሕብረት ዝቐርበሉ ሓገዝ ብባዕላዊ ውሳኔኡ ድሕሪ ምንጻግ ኣብ ዝደሓሩ ዓመታት ምስቲ ሕብረት ዘለዎ ርክባት ወግዓውነት ከይህልዎን ካብ ኣፍልጦ ማሕበረሰብ ዓለም ክሓብኦን እዩ ክፍትን ጸኒሑ። ኣባላት ፓርላማ ኤውሮጳዊ ሕብረት በብመድረኻት ናብ ኤርትራ ዝገበርዎ ምብጻሕን ምንቅስቓሳቶምን ኣብ ትሕቲ ጽኑዕ ክትትል መንግስቲ ኤርትራ ኣትዩ ክካየድ ጸኒሑ። ኣብ ኤርትራ ሰሪቱ ዘሎ ግሰት ሰብኣዊ መሰላት ዜጋታት እታ ሃገር ብልዑል ቁጽሪ ክስደዱ ገይሩ ጥራይ ዘይኮነ ንኤርትራ ምስተን ወሪድዎን ብዘሎ ጸጥታዊ ቅልውላው ዜጋታተን ብልዑል ቁጽሪ ዝርሕቁለን ዘለዉ ሃገራት ሶርያ፣ ዒራቅን ኣፍጋኒስታንን ክስራዕ ኣኽኢሉ ኣሎ። ብመሰረት እዋናዊ ጸብጻብ ላዕለዋይ ወኪል ንጉዳይ ስደተኛታት ውድብ ሕቡራት ሃገራት ካብ እዋን ናጽነት ልዕሊ 400,000 ማለት 9 ሚእታዊት ካብ ጠቕላላ ብዝሒ ህዝቢ ኤርትራ ናብ ስደት ኣምሪሑ ኣሎ። ወርሓዊ እውን ልዕሊ 5,000 ስደተኛታት ገና ካብ ሃገር የርሕቁ ኣለዉ። መሰረታዊ ጠንቂ ናይዚ ኣብ ኤርትራ ገኒኑ ዘሎ ግሰት ሰብኣዊ መሰላት ጥራይ እዩ። ሃገራት ኤውሮጳ ነዚ ስለ ዝተገንዘባ ኣብ 2015 ናብታ ኣህጉር ኣትዮም ዕቑባ ካብ ዝሓተቱ ኤርትራውያን ስደተኛታት ነቶም 69 ሚእታዊት ጠለቦም እወታዊ ምላሽ ተዋሂብዎ ኣሎ። ካብዚኦም እቶም 27 ሚእታዊት ዘስደዶም ጠንቂ ፍልይ ዝበለን ተኣፋፍን ብምዃኑ ብመንጽር እዚ ናብ ሃገሮም ክምለሱ እንተተገይሩ ክወርዶም ዝኽእል በደል ተገሚቱ ፍሉይ ሓለፋ ክረኽቡ እውን ተገይሩ ኣሎ። ኣብ ሰፊሕ መርበብ ምስግጋርን ንግዲ ደቂ ሰብን ብሓፈሻ ኣብ ኣጻምእ ሰሃራን ሲናይን ድማ ብፍላይ ኣብ ልዕሊ ኤርትራውያን ስደተኛታት ብነጋዶን ጨወይትን ዝወረደን ዝወርድ ዘሎን ግፍዕታት ቀጻልነቱ ኣውሒሱ ምህላው ናይዚ ቀንዲ ተነካእቲ ድማ ደቂ ኣንስትዮን ብዘይ መሰነይታ ዝስደዱ ዘለዉ ትሕቲ ዕድመን ስለ ዝኾኑ ኣብ ልዕሊ እዞም ተጸለውቲ ወገናት ቀጥታዊ ኣተኩሮን ሓገዝን ክብርኽ ይግባእ። ጽላት ጸጥታዊ ፕሮግራማት ISSP ዝተባህለ ክፍሊ ዞባዊ ውድብ ኢጋድን ሰሃን ዝተባህለ ከተማ ናይሮቢ ዝመደበሩ ትካልን ሰበስልጣን መንግስቲ ኤርትራን ገለ ኤርትራን ውልቀ ሰባትን ኣብቲ ካብ ቀርኒ ኣፍሪቃ ክሳብ ኣህጉር ኤውሮጳ ተዘርጊሑ ዘሎ መርበብ ዘይሕጋዊ ንግዲ ደቂ ሰብ ብዝለዓለ መልክዑ ይሳተፉ ከም ዘለዉ ዝወቅስ ነጥብታት ዝርከቦ መጽናዕታዊ ጸብጻብ ብ22 ለካቲት ዘርጊሑ ኣሎ። መንግስቲ ኤርትራ ነቲ ብባይቶ ጸጥታ ኣብ ልዕሊኡ ዝተበየነ ብውሳነ 1907/2009 ዝጽዋዕ እገዳ ኣጽዋር፣ ቀይዲ ምንቅስቓስ ከምኡ እውን ምብራድ ገንዘባውን ንዋታውን ትሕዞ ገለ ሰበ ስልጣን ክጥሕሶ ስለ ዝጀመረ፣ ኤውሮጳዊ ሕብረት ኣብ መጋቢት 2010 ናይ ባዕሉ እገዳታት ኣብ ልዕሊ መንግስቲ ኤርትራ ምጽዓኑ ምዝካር ግቡእ እዩ። እዚ ኮይኑ ግና ኤውሮጳዊ ሕብረት ነቲ ኣብ ኤርትራ ተኸሲቱ ዘሎ ኩነት ንምጽጋንን ዘቤታዊ ርግኣትን ዴሞክራሲያዊ ምዕባለን እታ ሃገር ናብ ግቡእ መኣዝኑ ንምድራኽን ብቐጻሊ ይወፍር ኣሎ። እዚ ወፍሪ እዚ በቲ ብሰንኪ ዘቤታዊ ጸቕጢ ናብ ስደት ዝውሕዝ ዘሎ ልዑል ቁጽሪ ኤርትራውያንን እዚ ዋሕዚ እዚ ኣብ ኣህጉር ኣውሮጳ ኣኸቲልዎ ዘሎ ጸቕጥን ተጸልዩ ድማ ኤውሮጳዊ ሕብረት ጸገም ኤርትራ ፍታሕ ንኽርከቦ ይሰርሕ እናሃለ። መንግስቲ ኤርትራ ኪንዮዞም ዝተጠቕሱ ኣብ ውሽጢ ሃገር ዝፍጽሞም ዘሎ ግህሰታት ኣብ የጎረባብቲ ሃገራትን ሃገራት ስግር ባሕርን ኣብ ልዕሊ ዝርከቡ ኤርትራውያን ዘወፍሮ ዘሎ ጸቕጥታት እውን ልዑል እዩ። ጉዱድ ግብሪ 2% ክኸፍሉ እንተዘይከፈሉ ድማ ዜግነታውን ማሕበራውን ኣገልግሎታት ክሕረሞም ምዃኑ፣ ንመንግስቲ ከይቃወሙ ዝከታተላ መሓውራት ብምውፋር ኣብ ደንበ ተቃውሞ ተጸንቢሮም ዝበሃሉ ወገናት ድማ ኣብ ውሽጢ ሃገር ንዝርከቡ ኣባላት ስድራ ቤቶም እንዳመቋሕካ ምፍርራህ መንግስቲ ኤርትራ ዝጥቀመሎም ሜላታት እዮም። እዚ እንዳኾነ ግና ኤውሮጳዊ ሕብረት ብመበል 11 ኤውሮጳዊ ልምዓታዊ ማዕከን EDF ዝተመርሐን 200 ሚልዮን ኤውሮ ልምዓታዊ ሓገዝ ዝቐረበን ስምምዕ ምስ መንግስቲ ኤርትራ ብ28 ጥሪ ከቲሙ። እቲ ገንዘባዊ ሓገዝ ብኤውሮጳዊ ልምዓታዊ ማዕከን EDF ተሰሊዕሉ ኣብ ዝነበረ ፈላሚ እዋን ኮሚቴ ልምዓት ባይቶ ኤውሮጳዊ ሕብረት ናብ ኮሚሽን እቲ ሕብረትን ክፍሊ ትግባረ ናይ ወጻኢ ፖሊሲታት ኤውሮጳ EEASን ብዛዕባ እቲ ንኤርትራ ክወሃብ ኣለዎ ኢሎም ናብቲ ማዕከን ዘመሓላልፍዎ ውሳነ ዳግመ ግምት ክገብርሉ ኣብ ወርሓት ሕዳር 2015 ተማሕጺኑ ነይሩ። ኮሚቴ ልምዓት ባይቶ ኤውሮጳዊ ሕብረት ኣብ ምሕጽንትኡ ኣብ ኤርትራ ዘሎ ገዚፍ ግህሰት ሰብኣዊ መሰላት ኣብ ትካላውነትን ክፉትነትን ዘይቀርብ ፊናንሳዊ ምሕደራ መንግስቲ ኤርትራ፣ ተቐያያሪ ባህሪ እቲ መንግስቲ ኣብ ግምት ክኣቱን መንግስቲ ኤርትራ ነቲ ዝቕረበሉ ልዑል መጠን ገንዘብ ኣብ ውልቃዊ ረብሕኡ ከውዕሎ ልዑል ተኽእሎ ከም ዘሎ ግንዛቤ ክወሃብን ብምትሕስሳብ ንመዘናኣ ኮሚቴ ኤውሮጳዊ ልምዓታዊ ማዕከን EDF ነቲ ተሰሊዑ ዘሎ ሓገዝ ደው ንምባሉ ክትጽዕት እኳ እንተተማሕጸነት እቲ ምሕጽንታ ሰማዒ ኣይረኸበን። ህግደፍ ኣብ ወጻኢ ሃገራት ንዝርከቡ ስደተኛታትን ሓተቲ ዕቑባን ኤምባሲታቱን ዘይወግዓውያን መሓውራቱን እንዳተጠቕመ ክጸናጸንን ጸቕጥታት ከዛይድን ይርከብ ኣሎ። ኣብ ዝተፈላለያ ሃገራት ዝርከባ ኤምባሲታት መንግስቲ ኤርትራ ዜጋታት ንዝጠልብዎ ኣገልግሎታት ናይ 2% ግዱድ ግብርን ተወሳኺ ኣበርክቶን ከም ቅድመ ኩነት እንዳኣቐመጣ እየን ዝምልሳ። እዚ ኣሰራርሓ እዚ ብዓንደ ነገሩ ንስምምዕ ቪየና ናይ ዲፕሎማስያዊ ርክባት ዝጥሕስ እዩ። ጨናፍራት መንእሰያት ህግደፍ እውን ኣብ ልዕሊ ኤርትራውያን ስደተኛታት ስለያዊ ምጽንጻናትን ምፍርራሃትን እንዳካየዳ ህዝባዊ ተቃውሞ ንምቁጻይን ንምዕባስን ይሰርሓ ኣለዋ። ኣባላት መንእሰያት ህግደፍ ጨንፈር ሆላንድ ኣብ ልዕሊ ብጉዳይ ኤርትራ ዝግደሱን ንጉጉይ ኣካይዳታት መንግስቲ ኤርትራ ዝወቕሱን ሆላንዳውያን ምሁራትን መራኸቢ ብዙሃንን ጀሚሮሞ ዘለዉ ፍርዳዊ ዘመተ ከም ማእከላይ ኣብነት ክውሰድ ይከኣል። ፍልይቲ ልእኽቲ ውድብ ሕቡራት ሃገራት ንኩነታት ሰብኣዊ መሰላት ኣብ ኤርትራ ወይዘሮ ሼላ ኬታሩትን ኣባላታን ካብ መሓውራት ህግደፍ ምፍርራሃት በጺሕዎም ምንባሩ ምዝካር እውን ግቡእ ይኸውን። ስለ ዝኾነ ባይቶ ኤውሮጳዊ ሕብረት ነዞም ዝስዕቡ ግንዛቤታት ግቡእ ኣቓልቦ ንኽወሃቦም እምሕጸን። ኣብ ኤርትራ ብቐጻሊ ዝብሕጎግ ኩነታት ሰብኣዊ መሰላትን ብኩራት ግዝኣት ሕጊ ምስ ዕጹው ነጻነታት ሚድያ ቀጥታዊ ኣቓልቦ ክወሃቦ። ግዝኣተ ፍርሕን ናብ ገበናት ኣንጻር ሰብኣውነት ዝቃረቡ መለሳ ሕጊ ኣልቦ በደላትን ከም ዝጽገኑ ተገይሩ ኣብ ኤርትራ ጠፊሹ ንዘሎ ፍትሒ ምጽጋን፣ ዴሞክራሲያዊ ምሕደራን ግዝኣት ሕግን ናብ ቦትኦም ንኽምለሱ ዘኽእሉ ኣሰራርሓታት ቀዳምነታት ክረኽቡ። መንግስቲ ኤርትራ ናይ ግዜ ገደብ ተነፊግዎ ዘሎ ሃገራዊ ኣገልግሎት ስሩዕነቱ ክሕሉ፣ ግዱድ ዕስክርና ደው ከብል፣ መንእሰያት ናይ ካልኣይ ደረጃ ትምህርቶም ምስ ወድኡ ምርጫኦም ኣብ ግምት ከይኣተወ ናብ መዓስከር ታዕሊም ንምውራዶም ዝደፍእ ሕጊ ደው ክብል፣ ንጹር ክሊ ዕድመ ወተሃደራዊ ዕስክርና ተፈሊጡ ብኡ ክኽየድ፣ ምዝመዛ ነጻ ጉልበት ከብቅዕ፣ ሰበ ስልጣን መንግስቲ ኤርትራ መንግስቶም በቲ ካብ ኤውሮጳ ሕብረት ዝመጽእ ልምዓታዊ ሓገዛት ተደፊኡ ስሩዕነት ስኢኑ ንዘሎ ናይ ግዜ ገደብ ሃገራዊ ኣገልግሎት ክጽግን ዘይምዃኑ ኣብ ዝሓለፈ ወርሒ ለካቲት ናይዚ ዓመት ከም ዝገለጹ ምዝካር ኣገዳሲ እዩ። ካብ ኮሚቴ ልምዓት ባይቶ ኤውሮጳ ሕብረት ዝቐረበ ምስ መንግስቲ ኤርትራ ተበጺሑ ዘሎ ስምምዕ ተግባራውነቱ ደው ንምባሉ ናብ ኮሚቴ ኤውሮጳዊ ልምዓታዊ ማዕከን ዝቐረበ ምሕጽንታ ግምት ክወሃቦ፣ ምሕጽንታ ኮሚቴ ልምዓት ናይ ባይቶ ኤውሮጳዊ ሕብረት ግንዛቤ ከይተዋህቦ ምስጋሩ ንሓይልን ናይ ምምእዛን ዓቕምን እቲ ባይቶ ዝፈታተን ጥራይ ዘይኮነ፣ እቲ ባይቶ ኣብ ኩለንትናዊ ልምዓታዊ ወፍርታት ኤውሮጳዊ ሕብረት ዘለዎ ተቖጻጻርነት ዘህስስ ስለ ዝኾነ፣ ባይቶ ኤውሮጳዊ ሕብረት ኣብ ልዕሊ ኩለንትናዊ ንጥፈታት ኤውሮጳዊ ልምዓታዊ ማዕከን EDF ናይ ምቁጽጻር ስልጣን ክህልዎ ዘኽእሎ ሓይሊ ክምለሰሉ ይጽውዕ። እቲ ንመንግስቲ ኤርትራ ኣብ ውሽጢ 5 ዓመታት ክወሃብ ተወሲኑ ዘሎ 200 ሚልዮን ኤሮ ኣብ ምቕላስ ድኽነት፣ ምቕናዕ ማሕበረ ቁጠባዊ ዕቤት፣ ኣብ ምምዋል ተተካኢ ጸዓትን ተዛመድቲ መሳለጥያታትን፣ ምጽጋን ምሕደራን ካልእን ዝወፍር ምዃኑ ዝግለጽ እኳ እንተኾነ፣ እቲ ጥቕሉል ተባሂሉ ተጸዊዑ ዘሎ ስምምዕ ንተገዛእነት መንግስቲ ኤርትራ ኣብ ሕግን ምኽባር ሰብኣዊ መሰላትን ምሕጽንታዊ መጸዋዕታ ጥራይ ዘንጸፈ ንኡስ ጠለብ እዩ ኣንቢሩ ዘሎ። ብሓጺሩ፣ ኤውሮጳዊ ሕብረት ምስ ኣብ ምምዕባል ዝርከባ ሃገራትን መንግስታትን ዝኣትዎ ልምዓታዊ ሽርክነት ከም ቅድመ ኩነት ዘቐምጦ ኣምራት ዴሞክራስን ሰብኣዊ መሰላትን ኣብዚ ምስ መንግስቲ ኤርትራ በጺሕዎ ዘሎ ስምምዕ ከም ቅድመ ኩነት ዘይኮነ ከም ምሕጽንታ እዩ ጸንቢርዎ ዘሎ። ባይቶ ኤውሮጳ ሕብረት ኣብዚ ጉዳይ እዚ ምትዕርራያት ይጠልብ። ኮሚሽን ኤውሮጳ ሕብረት ነቲ ዝወሃብ ገንዘብ ብልክዑ ኣብ ረብሓ ህዝቢ ይውዕል ከም ዘሎ፣ መንግስቲ ኤርትራ ነዚ ሓገዝ እዚ ንዝበዝሐ ሓፋሽ ኣብ ዘርብሕ ፖለቲካውን ቁጠባውን ልምዓት የውዕሎን ምህላው፣ ከምኡ ድማ መንግስቲ ኤርትራ ኣብቲ ልምዓታዊ ስምምዕ ንክበጽሕ ዝተቐበሎም ቅድመ ኩነታት ስሩዕነቶም ሓልዩ የተግብሮም ከም ዘሎ ምርግጋጽ ከድልዮ እዩ። በዚ ልምዓታዊ መደባት ዝትግበሩ ስርሓት ምስ ተዛዘሙ እውን ኣገልግሎታቶም ብዝተወደበ ኣገባብ ተመቕሪሑ ዝበዝሐ ሓፋሽ ተጠቃሚ ኮይኑ ምህላው ደጊምካ ምርግጋጽ ኣድላዪ ይኸውን። ብዘይ መሰነይታ ናብ ኤውሮጳ ዝኣትዉ ዘለዉ ትሕቲ ዕድመ ኤርትራውያን ስደተኛታት ካብ ካልኦት ስደተኛታት ፈሊኻ ጉዳዮም ሓለፋታት ብዘማእከሉ ክትትል ክምሕደር ኣገዳሲ ይኸውን። ካብ 18 ዓመት ንታሕቲ ዝዕድሚኦም ኩሎም ስደተኛታት ከም ትሕቲ ዕድመ ተወሲዶም ፍሉይ ኣተኩሮ ክወሃቦም ይግባእ። ብፍላይ ትሕቲ ዕድመ ደቂ ኣንስትዮ ተነካእነተን ዕጽፊ ብምዃኑ ኣባላት ሃገራት ኤውሮጳዊ ሕብረት ኣብ ልዕሊ ጉዳየን ዓጸፋ ኣተኩሮ ክገብሩ ግቡእ እዩ። ማሕበረሰብ ዓለምን ናይ ልምዓት ተሻረኽቲ ኤርትራን ኣብ ልዕሊ መንግስቲ ኤርትራ ጸቕጥታት ብምብራኽ ተኸሲቱ ዘሎ ደርቅን ንሱ ዘስዓቦ ሕጽረት መግብን ሰብኣዊ ሃሲኡ ከይበኣሰ እንከሎ ሓገዛት ናብ ኤርትራ ከም ዝኣቱ ኣብ ምግባር ክጽዕቱ ይግባእ። ኤውሮጳዊ ሕብረት እውን ኣብ ኤርትራ ተኸዊሉ ዘሎ ከቢድ ሕጽረት መግቢ ንምፍዋስን ውሑስ ቀረብ ማይ ንምኽታትን ኣበርቲዑ ክሰርሕ የድሊ። ኣብ ኤርትራ ዘሎ ኣሰካፊ ኩነታት ሰብኣዊ መሰላት ከም ውሁብ ተወሲዱ፣ ባይቶ ኤውሮጳዊ ሕብረት መንግስቲ ኤርትራ ነቶም ብዘይውዱዕ ክስን ግሁድ ፍርድን ሓይርዎም ዘሎ ፖለቲከኛታት፣ ጋዜጠኛታት፣ ኣባላት ሃገራዊ ባይቶን ምእመናንን ብዘይ ቅድመ ኩነት ክፈትሕ ይጽውዕ። ኮሚሽን ኤውሮጳ ሕብረት መንግስቲ ኤርትራ ዴሞክራሲያዊ ጽገና ከተግብርን ሰብኣዊ መሰል ዜጋታት ከውሕስን ጸቕጥታት ክገብር ግቡእ ይኸውን። ነቲ ጉጅለ ዕማም ናይ ኣድማሳዊት ገምጋሚት ኣካል UPR ኣብ መበል 18 ኣኼባኣ ዘቐመጠቶም መንግስቲ ኤርትራ ንኣባላት ውድብ ሕቡራት ሃገራት፣ ኣፍሪቃዊ ሕብረት፣ መርማሪት ኮሚሽንን ፍልይቲ ልእኽትን ናብ ሃገሩ ንኽኣትዉ ከፍቅድ ዝጽውዕ ምሕጽንታ ንኽትግበር እውን ኮሚሽን ኤውሮጳ ሕብረት ሓላፍነቱ ከልዕል እዋናዊ ይኸውን። ባይቶ ኤውሮጳ ሕብረት ነጻነት እምነት ከም መሰረታዊ መሰል ደቂ ሰብ ስለ ዝርእዮ፣ ኣብ ተኸታልነት ሃይማኖት ውልቀ ሰባት ኣቲኻን ነቲ ተኸታልነት ሰፊርካን ዝፍጸሙ ምውጋናትን በደላትን ይኹንን። ባይቶ ኤውሮጳ ሕብረት ነቲ መንግስቲ ኤርትራ ኣብ ልዕሊ ኣብ ሃገራት ወጻኢ ዝርከቡ ዜጋታቱ ዘስገድዶ ዘሎ ግብሪ 2% ካብ መሰረቱ ይኹንኖ። መንግስቲ ኤርትራ ብኸምዚ መንገዲ ዝእክቦ ዘሎ ልዑል መጠን ገንዘብ ኣብ ዞባዊ ሃወኽ ንዝነጥፉ ጉጅለታት የውፍሮ ምህላው፣ እዚ ኣካይዳ እዚ ድማ ንውሳነ ባይቶ ጸጥታ ዝጥሕስ ምዃኑን ባይቶ ኤውሮጳ ሕብረት ይኣምን። ባይቶ ኤውሮጳ ሕብረት ወሲኹ ነቲ ገበን ብዝምድና ዝሰፍር ገሃሲ ኣካይዳታት ማለት ኣብ ውሽጢ ሃገር ንዝርከቡ ስድራን መቕርብን ናይቶም ኣብ ወጻኢ ኣንጻር መንግስቲ ኤርትራ ዝቃለሱ ዜጋታት ብሕንሕነ ዝቐጽዕ ኣሰራርሓ ደው ክብል ኣጥቢቑ ይጽውዕ። ባይቶ ኤውሮጳ ሕብረት መንግስቲ ኤርትራ ንውዕላት ውድብ ሕቡራት ሃገራት ኣንጻር መግረፍቲ ኢሰብኣውያንን ኣውደቕትን ኣተሓሕዛታት ኣብ ቀረባ እዋን ክኽትመሎምን በቶም ሰብኣውያን መትከላት ክግዛእን እደሊ። መንግስቲ ኤርትራ ንኣህጉራውያን መትከላት ሰብኣውነት እውን ብምሉእ ዓቕሙ ክሕልዎም ጥራይ ዘይኮነ ኣውሒስዎም ምህላው ከመስክር ግቡእ እዩ። እቲ መንግስቲ ኣብ ልዕሊ ብሕታዊ ጽላት ኣጽኒዕዎ ዘሎ ቀይዲ ጥዕንኡ ዝሓለወ ቁጠባዊ ንጥፈታት ከይህሉ ይገብር ብምህላው፣ ትካላውነት ዝተሓረሞን ብኸውሊ ዝስራዕን ፊናንሳዊ ምሕደራን ባጀታዊ ሕንጻጸን ይቕጽል ስለ ዘሎ ድማ፣ ዘይሕጋዊ ንግዲ ብረትን ዋሕዚ ናይ ወጻኢ ባጤራን ብዘይ ኣፍልጦ ዝኾነ ወገን ይሰላሰልን ኣብ ምብኣስ ዞባዊ ሃወኽ ይወፍርን ከም ዘሎ ምርዳእ ግቡእ እዩ። ባይቶ ኤውሮጳ ሕብረት ኣብ ኤርትራ ወፊረን ዝርከባ ኩባንያታት ወጻኢ ኣብቲ ሃገር ሰብኣዊ ክብረትን መሰላትን ክሳዕ ልክዖም ንክወሓሱ እጃመን ከበርክታ ይላበዉ። ባይቶ ኤውሮጳ ሕብረት ኩለን ኣባላት ሃገራት እቲ ሕብረት ኣብ ሃገረን ንዘሎ መሓውራዊ ምንቅስቓስ ግደፍ ብጽኑዕ ክከታተላ፣ ንፖለቲካዊ ዕላማታት መንግስቲ ኤርትራ ዝምግባ ኤርትራውያን ማሕበራት ንጥፈታተን ኣብ ምኹላፍ ብዕቱብ ክሰርሓ፣ ብኤምባሲታትን ዘይወግዓውያን መሓውራትን መንግስቲ ኤርትራ ዝእከብ ግብሪ ደው ኣብ ምባሉ ክጽዕታ፣ ካብ መንግስቲ ኤርትራ ሃዲሞም ናብ ሃገረን ዝኣትዉ ተዓቆብቲ ድማ ድሕነቶም ከውሕሳ ኣድላይ ምዃኑ የገንዝብ። ባይቶ ኤውሮጳ ሕብረት ፕሬዚደንት ባይቶ ነዞም ክቢሎም ዝተጸምዱ ውሳነታት ናብ ቤት ምኽሪ ኤውሮጳ ሕብረት፣ ኮሚሽን ኤውሮጳ ሕብረት፣ ሓበራዊ ባይቶ ኣፍሪቃ ካሪብያን፣ ኤውሮጳ ሕብረት ማለት ACP-EU፣ ቤት ምኽሪ ኣፍሪቃዊ ሕብረት፣ ምትእኽኻብ ምብራቓዊ ኣፍሪቃ፣ ዋና ጸሓፊ ውድብ ሕቡራት ሃገራት፣ ምክትል ፕሬዚደንት ኮሚሽንን ላዕለዎት ወከልትን ወጻኢ ጉዳያትን ፖሊሲ ጸጥታን ከምኡውን ናብ ሰብ መዚ መንግስቲ ኤርትራ ከባጽሖ ይእዝዝ። ባይቶ ኤውሮጳ ሕብረት 8 መጋቢት 2016። ዝኸበርኩምን ዝኸበርክንን ሰማዕትና ቀጺሉ ዝቐርብ ቃለ መሕትት እዩ። ናብቲ መደብ። ሰላም ዝኸበርኩም ሰማዕትና፣ ብ12 መጋቢት ኣብ ከተማ በርገን ኖርወይ ንኣህጉራዊ መዓልቲ ደቂ ኣንስትዮ ንዘብዓላ ኣብ ተሓኤን ህዝባዊ ግንባርን ንናጽነት ሃገር ምስ ተቓለሳ ሰለስተ ገዳይም ተጋደልቲ፣ ኣብ ተሓኤ ምስ ተጋደለት ተጋዳሊት ኣስገደት ተስፋ ዮሃንስ፣ ከምኡውን ናብ ህዝባዊ ግንባር ምስ ዝተጋደላ ተጋዳሊት ህይወት ገብረ እግዚኣብሔር ሓይኩን ከምኡውን ተጋዳሊት ሪም ናስርን ዘካየድናዮ ቃለ መሕትት ቀጺልና ከነቕርበልኩም ኢና። ክትከታተሉና ንዕድም። ሕራይ እምበኣር ዝኸበርክን ኣሕዋት፣ ኣብ ዝሓለፈ መዓልታት ማለት 12 መጋቢት ብ8 መጋቢት ምኽንያት ብምግባር ኣብ በርገን በዓል ከም ዘካየድክን ሰሚዐ ኣለኹ እሞ፣ መጀመርታ፣ ነዚ ቃለ መሕትት እዚ ፈቓደኛ ብምዃንክን ብስም ሰማዕትና እናመስገንኩ፣ ብሕፅር ዝበለ ድሕረ ባይታኽን ከተላልያኒ ዕድል ክበክን። ስለዚ ሓዲኽን ክትጅምር ትኽእል እያ። ኣስገደት ዋላ ተጀመረት። ኣስገደት ተስፋ ዮሃንስ ይበሃል። ተጋዳሊት ናይ ጀብሃ ዝነበርኩ እየ። ካብ ኣብ ሆላንድ እየ ዝነብር። ኣነ ህይወት ገብረእግዚኣብሔር ይበሃል። ተጋዳሊት ናይ ህዝባዊ ግንባር እየ። ሕጂ ኣብ ኖርወይ በርገን ይቕመጥ ኣለኹ። ሕራይ፣ ኦኬ። ኣነ ከዓ ሪም ናስር ይበሃል። ናይ ኖርወይ መፀውዒ ሽም እየ ማለት እዩ። ናይ ህዝባዊ ግንባር ተጋዳሊት ነይረ፣ ናይ 84 ተሰሊፈ ማለት እዩ። ሕጂ ከዓ ኣብ በርገን ከተማ ኖርወይ ይነብር። ኦኬ። ሕራይ እሞ ዝኸበርክን ኣሕዋት፣ ከምቲ ኣቐድም ኣቢለ ዝገለጽክዎ፣ ትማሊ ቀዳም ኣብ በርገን፣ ንኣህጉራዊ መዓልቲ ደቂ ኣንስትዮ 8 መጋቢት ከም ዝዘከርክን ሓበሬታ ኣሎ እሞ፣ እቲ ዘካየድክንኦ ዝኽሪ በዓል ደቂ ኣንስትዮ ከመይ እዩ ነይሩ? እንታይ ከ መደባት ሓቒፉ ነይሩ? እዋ፣ ኣነ ክጅምር፣ እቲ መደብ ብኣና እንዲ ነይሩ እቲ ምድላዋት፣ ጽቡቕ ነይሩ። እቲ ዘዳለናዮ ምድላው ን8 መጋቢት ወኪሉ ማለት እዩ። ኣጋጣሚ ሰሉስ እዩ ዝውዕል ነይሩ፣ ስለ ዘይጠዓመ ንቐዳም ጌርናዮ ማለት እዩ። ብዙሓት ዕዱማት ነይረናና ካብ ዝተፈላለየ ሃገር። ብጣዕሚ ብጽቡቕ ፕሮግራም እዩ ነይሩ። ካብ መግለጺ ናይ ኣዶ ወንበር ጀሚርካ ክሳብ ኣጋይሽና ዝሃብኦ መግለጽታት ነይሩ። ብዙሕ መግለጽታት ብኡ ጀሚርና ክሳብ ናይ ምዝንጋዕ፣ ናይ ምሸት ምዝንጋዕ ነይሩና ክሳብ ሰዓት 3 ማለት እዩ። ብዙሕ ሰብ ነይሩ። ብጣዕሚ ዘይተጸበናዮ ኣጋይሽ ነይሮምና። ጽቡቕ ሓሊፉ፣ ብጣዕሚ ጽቡቕ ሓሊፉ እየ ዝብል። ኦኬ፣ ኣብቲ በዓል ዕድምቲ ኮይንክ ዝመጻኺ፣ ተጋዳሊት ኣስገደት ዮሃንስ ኣለኹ እሞኒ፣ እስኺ ከም ጋሻ ነቲ በዓል ከመይ ርኢኽዮ? እንታይ ጦብላሕታ ነይሩኪ ኣብቲ ዝተኻየደ ጽምብል? ብጣዕሚ ጽቡቕ ነይሩ። ንዓይ፣ ዘይተጸበኽዎ፣ መጀመርያ፣ እተን ነዚ ዘዳለዋ ደቂ ኣንስትዮ ሓድሽ ተመክሮ እዩ ዘለወን። ግን፣ ከምዚ ናይ ብሓቂ ብዙሕ ግዜ በዓላት ዘካይዳ እየን ዝመስላ። ብዙሓት ደቂ እዚ ዓዲ፣ ዓዲመን ታሪኽ ናይ 8 መጋቢት ካበይ ይብገስ ክሳብ ሕጂ በፂሕዎ ዘሎ ንዝመፅእ ግዜ ኸ እንታይ ይመስል ዝብል ኣምር ሒዘን ዝመፃ ደቂ ዓዲ፣ ብፍላይ ሓንቲ ዓባይ ሰበይቲ፣ ብዙሕ መግለፂ ሂባ፣ ብዙሕ ኣስተምህሮ ሂባሃና። ካልኣይ ሓደ ወርክሾፕ ነይርወን። ናይ ዘን ተኣሲረን ዘለዋ ብፆትና፣ ተጋደልቲ፣ ንዐን ብምዝካር ድማ ሓደ ዓመታዊ ዝኾነ ካላንደር ኣዳልየን፣ ንኹሉ ነቲ ዕዱም ተባሂሉ ዝመፀ ኣብኡ ዓዲለንኦም። ከምኡ እውን፣ ብዙሓት ናይ ማሕበራት፣ ሽማግለታት ዝኾኑ ኣባላት ዝኾኑ ካብ ዝተፈላለየ ቦታታት ዝመፁ ናይ ፅላል ኢና ዝብሉ ገሊኦም ናይ ውድባት፣ ኮታ ውድብ መልክዕ ዘይኮነስ ምስ ሓተትናዮም ዝፈለጥናዮም ብብዙሕ ነገር ዝተኸበበ እዩ ነይሩ። እቲ በዓል ድምቀት፣ ኣፀቢቑ ዝሃቦ ዓብዪ ብርሃን ዝነበሮ በዓል እዩ ነይሩ። ኣነ ካብቲ ኩሉ ዝረኣኽዎ በዓላትን መገሻታታትን ሓደ፣ ንዓይ ዓብዪ ጦብላሕታ ዘሕደረለይ፣ ፍልይ ዝበለ ኮይኑ ከዓ ተሰሚዑኒ፣ ብዙሕ ከዓ ኣድኒቐዮ። ኦኬ፣ ህይወት እውን ኣብቲ ዓዲ ኢኺ ትነብሪ እሞኒ ተጋዳሊት ህዝባዊ ግንባር ምንባርኪ ሓቢርኪ ኣለኺ። ነዚ በዓል እዚ፣ ከመይ ትመዝንዮ ንስኺ ብወገንኪ? መጀመርታ ነተን ነዚ ዝፈለምኦ ኣብዚ ዓዲ ዝፀንሓኒ ደቂ ኣንስትዮ፣ ንዐአን እየ ዘመስግን። ውሑዳት እውን ኣይኮናን ከም ቁፅሪ። ኣባላት ናይ ደለይቲ ፍትሒ እየን። ካብኡ እውን ነቲ ናይ ደቂ ኣንስትዮ ነፃ ማሕበር ኣቑምና ክፉት ማዕፆ፣ ክፉት ኣፍ ደገ ንኩላህና ኤርትራውያን ዝጥርንፍ ማሕበር ክንገብር ኢና ብዝብል ተበግሶ ሓሳብን ጨቢጠን፣ ዘበገስኦ ቀሊል ኣይኮነን። ብልክዕ ከዓ ንማንም ኤርትራዊት ዘሳትፍ ማሕበር ምዃኑ እግረ መገዲ እውን ከብርህ ደሊ። ምክንያቱ ዕላማ ንሱ እዩ። እቲ ልዕሊ ኩሉ ከመስግነ ዝደሊ ግን ክገብር እየ ዝበለ ሰብ ዕዉት እዩ። ነዛ መደብ እዚኣ፣ ንዓይ ዝፀንሓነ ክነግረካ መጀመርታ ሕሪቲ ሪም ኣስማይት፣ ካብቶም ናይ ደለይቲ ፍትሒ ወፂአን ነዛ ተኣሽሙ ዝጀመርኣ። ምክንያቱ ነቲ ስለን ኣይኮናን ጀሚረንኦ ሓሲበን፣ ናበይ ገፅና ንኸይድ ኣለና ደቂ ኣንስትዮና ንኩሉ እቲ ድኽመታት ኣሉታን ኣወንታን ገምጊመን ዘበገስኦ ኮይኑ ንሕና እውን ኣብ እቲ ኣባላት ናታቶም ኮይና ተሳቲፍና። ብሓቂ ልክዕ ኣነ ኣባል ናይቲ ኮሚቴ ከለኹስ ንባዕለይ ከማን ልዕሊ ትፅቢተይ ኮይኑ እቲ በዓል መዓልቲ ማለት እዩ። ተሳተፍቲ ከምዚ ኣስገደት ክትገልፆ ዝፀንሐት ካብ ሙሉእ ኖርወይ ወኪሎም መፂኦም። ዘይመፃ ኣሕዋትና፣ ዘይመፁ ኣሕዋትና ዳርጋ ካብቶም ዝመፁ ንላዕሊ መልእኽቶም ዝሰደዱ ይበዝሑ እንተበልኩ ሓሶት ኣይኮነን። ምክንያቱ እቲ ግዜ ሓፂርዎም ኣጋጣሚታት ክመፁ ስለ ዘይከኣሉ ማለት እዩ። ብኣጋጣሚ እውን ናይ ሽወደን ዝነበራ ደቂ ኣንስትዮ ኣሕዋትና እውን፣ እታ በዓልና ብሓንቲ መዓልቲ ኮይና ምሳና ክሳተፋ እውን ድሌት ነይርወን። ንሳተን እውን ከም ናህና ሓሊፉሎም ክኸውን ተስፋ ገብር። ብካሊእ መዳይ እቲ ልዕሊ ኩሉ ዘሐጎሰኒ ንኩለን ብሄራት ዘሳትፍ እዩ ናህና ማሕበር። ፃዕረን ከዓ እሱ እዩ። እተን ደቂ ኣንስትዮ ብሓቂ ከዓ ዕዉታት ኮይነን ደኺመን እየን። ድኻመን ከይፀብፀባ ንክቕፅላ ከዓ ዓቢ ሞራል ኮይኑወን ክኸውን ተስፋ ገብር። እዚ በዓል እዚ፣ እዚ መስል እቲ በዓልና፣ በዓል ኣይኮነን መግለፂና። ዕላማ ናይቲ ማሕበር ግን ቀፃሊ እዩ። ንኩለን ደቂ ኣንስትዮ ኤርትራውያን ዝሓቆፈ እዩ። ንብሙሉኦም ኣሕዋትና እውን ዝሓቆፈ እዩ። ሓሳብ ክህብ ዘሊ፣ ምኽሪ ክህብ ዘሊ፣ በዚ ኣጋጣሚ እዚ እውን ክፉት ማዕፆ ኣለና። ሓለፍቲ ኣለዋና። ብአን ገይሮም እውን ክህብትሞ ይኽእሉ እዮም ነዚ ማሕበር እዚ። ማንም ድሌት ዘለዎ ኤርትራዊ ኣብ ሙሉእ ዓለም ዘሎ። ድሕረ ባይታኽን ከም ዝሕብሮ፣ ሰለስቴኽን ብፆት ኣብ ሓርነታዊ ቃልሲ ህዝቢ ኤርትራ ኣብ ተሓኤን ህዝባዊ ግንባርን ንናጽነት ኣብ ዝተኻየደ ሃገራዊ ቃልሲ እጃምክን ዘበርከትክን ብፆት ኢኽን እሞ፣ እዛ ህልውቲ ኤርትራን ትፅቢትክን ዝነበረት ኤርትራ ኣብ ቃልሲ ሓርነትን ከመይ ተነጻጽራ፣ ከመይ ትሪኣ? መሰል ደቂ ኣንስትዮ ክንብል እንከለናስ ደቂ ኣንስትዮ ኤርትራ ብግብሪ ኣብቲ ናይ መሰል ሕቶ፣ ናይ ማዕርነት ሕቶ ተሳቲፈን ማዕርነተን ብግብሪ ረጋጊፀን እየን እሞ፣ እቲ ትፅቢት ግን ከተነጻጽርኦ ከለኽን እቲ ዝነበረ ሕልመን ዘሎ ኩነታትን ከመይ ትሪኦ? ብጣዕሚ ዝተፈላለየ ካብ ትፅቢትና ወፃኢ፣ ካብ ትፅቢትና ወፃኢ ክብል ከለኹ ንሕና ከም ደቂ ኣንስትዮ ኤርትራውያን፣ ንሙሉእ ህዝቢ ኤርትራ ነፃነት ኣምፂኡ ሓርነት ክለብስ ዝነበረ ዕላማና ንሕና ካብ ብፍላይ ከም ደቂ ኣንስትዮ እቲ ዝነበረ ወፅዓና ምስ ህዝብና ኣላሊና ንሕና መን ኢና ደቆም ሰበይቶም ኣሕዋቶም ምዃኖም ፈሊጦም፣ ኩሉ እቲ ኣብ ልዕለና ዝግበር ወፅዓታታትን ዓመፅን ንኽለዓል ዝነበረ ዕላማና ኩሉ መኺኑ ጠፊኡ። እዚ ከዓ እቲ ዓብላሊ ስርዓት እንብሎ ኣብ ዓድና ተተኺሉ ዘሎ ድሕሪ ናፅነት፣ መሰል ናይ ኩሉ ህዝቢ ስለ ዘይሓለወ መሰል ደቂ ኣንስትዮ ከዓኒ ምስኡ ተለኪሙ፣ ሓደ ካብቲ ሕብረተሰብ ክሳዕ ዝኾንና፣ ጨሪሽና ዳርጋ፣ ደቂ ኣንስትዮ ማለት መሰል ተሪፉስ ከም ፍጥረት እውን ኣብ ንፍንፈነሉ፣ ኣብ ንዕመፀሉ፣ ኣብ ኩሉ ግዳያት እንኾነሉ ግዜ በፂሕና ስለ ዘለና ፈፂሙ ምስቲ ዝወፈርናሉ ዕላማ፣ ምስቲ ተስፋ ዝገበርናሉ ኣብ ቃልሲ፣ ምስቲ ናፅነት ምስ መፀት፣ ሕጅስ ናፃ ኮይንና ኢና እሞ ንሕና ከም ደቂ ኣንስትዮ እምበኣር ንሕና ዕላማ ምስ ህዝብና ኮይንና ክንትርጉም፣ ክንጠራነፍ፣ ክንተኣኻኸብ ዝበልናዮ ኩሉ መኺኑ ተሪፉ ጨሪሹ ኣይዛመድን እዩ ምስቲ ዝነበረና ድሌትን ሃንቀውታን ቃልስን ሕጂ ዝግበር ዘሎ ናብ ኤርትራ። ኦኬ። ሕራይ፣ እሞ፣ ተጋዳሊት ኣስገደት ብዕድመ እውን እታ ዝዓበኺ ኢኺ ካብዘን ሰለስተ ብፆት። እታ ዝነኣሰት ከዓ ሪምያ መስለኒ ድሒራ እውን ዝተሰለፈት ኣብቲ ቃልሲ ሓርነት ካብ 84 ሓፂር ግዜ ኣይኮነን። ግን ሪም ድሕሪ ናፅነት ዳርጋ ዝበዝሕ ህይወትኪ እውን ኣብ ስደት እዩ ነይሩ መስለኒ እሞ ከምኡ ድዩ ነይሩ ትፅቢትኪ? ድሕሪ ናፅነት እንታይ ትፅበይ ነይርኪ ሪም? ኣነ ድሕሪ ናፅነት ከም ኩሉ ህዝቢ ኤርትራ ዝፈልጦ ማለት እዩ፣ ናፅነት ከተምፅእ እንድሕር ኮንካ መጀመርያ ንመሬት ጥራሕ ኣይኮንካ ናፅነት ተምፅኣላ፣ ንህዝብኻ ልዕሊ ኩሉ ኢኻ ትቃለሰሉ ማለት እዩ። ኣነ ትፅቢተይ ዝነበረ፣ ህዝቢ ኤርትራ ናፃ ወፂኡ፣ ኣነ እውን ከምቲ ዝደኸምኩሉን ከምቲ ከርተት ዝበልኩሉን ሃገረይ ኣትየ ከቢረ ንክነብር፣ ፅቡቅ ናብራ ንክነብር እዩ ነይሩ ትምኒተይ ይመስለኒ። ግን ከም ተፀበኽዎ ኣይኮነን። ኩሉ ሰብ ክፈልጦ እዩ ማለት እዩ። ጓል ኣንስተይቲ ከመይ ኣላ፣ ከመይ ነይራ ድሕሪ ናፅነት፣ ኩሉ ሰብ ዝርድኦ እዩ ማለት እዩ። ዋላ ሓንቲ እቲ ትምኒትናስ ኣይረኸብናን ማለት እዩ። ከርተት ኣነ ቀልጢፈ ተሰዲደ ማለት እዩ። ርእዮ ኩነታቱ፣ ንዓይ ከም ዘይትኾነኒ እታ ውድብ ፈሊጠ፣ እቲ ቃልሰይ ብላሽ ኮይኑ ማለት እዩ። ኣይፀናሕኩን፣ ነብሰይ ፈትየ፣ ነብሰይ ምፍታው እዩ ክበሃል ዝኽእል። እንታይ ኢላ እሞ ማለት እዩ፣ ኣማራጭ ኣይነበረን ኣብቲ ሰዓት እቲ። ኣለዋ ስቲል ክሳብ ሕጂ ምሳይ ዝነበራ መቃለስተይ ቁሩፃተይን ስንኩላን ክንደይ ስቲል ክሳብ ሕጂ ኣብ ፓርኪንግ ተደርብየን፣ ፓርክ ድየን ከዓ ወረቃቅቲ ከኣርያ፣ ገሊአን መዕለቢ ዘይብለን ገዛ፣ ፈራስ ገዛ፣ ሽዱሽተ ሸውዓተ ቆልዑት ወሊደን ዝነብራ ብፆት ኣለዋ ክሳብ ሕጂ። ኣነ ሓንቲ ካብኣተን ዕድለኛ ስለ ዝኾንኩ ወፂአ ህይወተይ መሪሐ ነብር ኣለኹ። ግን ትፅቢት ናይ ሓንቲ ጓል ኣንስተይቲ ተቃላሲት ከምኡ ኣይነበረን ኣብቲ ሰዓት እቲ። ዝሰራሕኦን ተቃለስኦን ብላሽ ኮይኑ ክንዲ ዝኸብራ፣ ከም ሰብ ከማን መዕለቢ ኣይረኸባን ኣለዋ። ጥዑይ ገዛ ከማን ዘይረኸባ ምስ ተጋደልቲ ብፆታ ኣለዋ። ስቲል ክሳብ ሕጂ መዕለቢ ዘይብለን ሰለስተ ኣርባዕተ ቆልዑት ወሊደን ሰንኪለን ኣብ ፍራስ ገዛ ኣለዉ። ሙለ ትፈርስ ትኸውን ፅባሕ ትፈርስ እናበላ ንስሚንቶ መፀገነ ዘይህቡ መንግስቲ ሒዘን እየን ተቃሊሰን ሰንኪለን ዝነብራ ዘለዋ ብፆት። ኦኬ። ሕራይ ተጋዳሊት ህይወት፣ መቸም፣ ከም ድሕረ ባይታኺ ከም ዝፈልጦ እውን ናብቲ ዋጋ ሰራዊት፣ እቲ ግንባር፣ ተጋዲልኪ ዳርጋ ከቢድ ስንክልና ዘጋጠመኪ ብፀይቲ ኢኺ። ኣብቲ ቃልሲ እቲ ምሳኺ ዝነበራ እሞኒ ኣብ ዝተፈላለየ ኣኽራናትን ሩባታትን፣ ዝሰንከላን ዝተሰውኣን፣ ብዙሓት እየን። ኣብ ዕለተ 8 መጋቢት ነዘን ብፆት እዚኣተን ክትዝክሪ ከለኺ እንታይ ይስማዓኪ? ብኸመይ ትዝክርየን? እዚ ዕለት እዚ ኩሉ ግዜ ቀሊል ተዘክሮ ኣይኮነን ዘሎ። ከምዚ ክገልፆ ዝፀንሓ እቲ ትፅቢትን እቲ ክውንነትን ከመይ ነይሩ፣ ከመይ ከ ተጋዲለን ንዝብል ኣብዚ ሕጂ ገሊፀ እውን ኣይውድኦን እዩ። እቲ ፃማ ከ ተረኺቡ ዶ እንተኢልካኒ ከዓ ፃማ ብሙሉእ ህዝቢ ኤርትራ ኣይረኸበን። ኣጋጣሚ ግን ብደቂ ኣንስትዮ ንዛረብ ስለ ዘለና ንማዕርነት ጓል ኣንስተይቲ ኤርትራ ክትጋደልን ክትቃለስን ከላ ኣብ ኩሉ መድያት እያ መስኪራ ብግብሪ ከዓ ልዕሊ ኩሉ ከዓ ህይወታ ከፊላ። ጓል ኣንስተይቲ ኣይኮነን ተጋዲላ ዘይኮነት ከም ባህሊ ናይ ሕብረተሰብና ከማን ክብርቲ እያ። በታ ዘላታ ዓቕሚ ኣብ ሕብረተሰብ ውሽጢ ክብርቲ እያ። እቲ ባህልና ከምኡ እዩ። ኣብዚ ሕጂ ግዜ ዘሎ ግን ብመጀመርታ ነተን ብጅግንነት ዝተሰውኣን ዝሰንከላን ድሕሪኡ ነተን ፃማ ዘይረኸባ ታሪክና ዘይወረሳ ኣሕዋትና ንኣሽቱ ኣብ ፈቆዶ ሲናይ ምድረ በዳ ናይ ሰሃራ ኣብ ፈቆዶ መሬት ናይ ኢትዮጵያ ኣብ ኩሉ መዳያት ኩላህና ንፈልጦ ትኽርትታት ዘለዋ ህፃውንቲ ቆልዑት እሳተን እውን ዝኽሪ ዘድልየን ብዛዕባአን እውን ክንዛረብን ክንዝምርን ዝግብኣና መዓልቲ ስለ ዝኾነ ብተወሳኺ ነተን ኣብ ቤት ማእሰርቲ ደቀን ደርብየን ምስ ሰብኡተን ምስ ደቀን ምስ ኩለን ተኣሲረን ዘለዋ እያ ክንብል ንኽእል ኣለና። በየን ኣይኮነን ተኣሲረን ዘለዋ። ንኩለን ዘኪርካ ብሓቂ እቲ መዓልቲ እቲ ኣይኮነን ንዓና ኤርትራውያን ነተን ተሳተፍቲ ናይቲ በዓልና ዝነበረ ወፃእተኛታት ከማን ኣንቢዑ ዝወዓለ መዓልቲ እዩ። ግድን ኢና ከዓ ብከምኡ ክንዝከር እዚ እዩ ዝኽረይ። ብከምዚ ከዓ ሓሊፉት መዓልቲ። ሕራይ፣ ኤርትራዊት ጓል ኣንስተይቲ መቸም ኣብዚ እዋን እዚ ኣብ ሕማቅ ኩነታት ከም ዘላ፣ ዳርጋ ርዱእ እዩ፣ ኩሉ ሰብ ዝፈልጦ እዩ። ግን ካብዚ ኣጋጢምዋ ዘሎ ሽግርን መከራን፣ ብኸመይ እያ ክትወፅእ ትኽእል? ኣስገደት እንታይ ምኽሪ ምሃብኪ? እንታይ ይረኣየኪ? እዚ ሽግር እዚ ሲ መዓስ እዩ ዝሓልፍ? ብኸመይ እዩ ኸ ዝሓልፍ? መን እዩ ኸ ክቃለሰሉ ዘለዎ? ኩላህና ከም እንፈልጦ ኣብ ሃገርና ሕግን ስርዓትን ስለ ዘየለ፣ ንዕኡ ንምልባስ እንተ ደኣ፣ ንሕና ተቃሊስና ኮንስቲቱሽን ኣምፂና እቲ መሰልናን ግቡእናን ከም ደቂ ኣንስትዮ ኣብኡ ክሕንፀፅ ክሳዕ ዝኾነ፣ ኩላህና ወድና ጓልና ከይበልና እቶም ናይ ብሓቂ ንድሕነት ህዝቢ፣ ንፍትሒ፣ ንሕጊ፣ ንፍርዲ እንደሊ ሰባት ህዝብታት ክንቃለሰሉ ኣለና። ኩላህና ጨሊፍካ በይንኻ ዝኸይድ ቃልሲ ወይ በይንኻ ዝኸይድ ዓወት የለን። ከምቲ ንናፅነት ወዱን ጓሉን ኩሉ ዝተቃለሰሉ ሕጂ እውን ነዚ ሓርነታዊ ቃልሲ እዚ ኩላህና ኢድ ንኢድ ተታሒዝና ውድብ እየ ነይረ ናይ ከምዚ እየ ነይረ ከይበልና ብሓደ ኮይንና እንተ ደኣ ሰሪሕና ብፍላይ ከዓ ደቂ ኣንስትዮ ነዚ ቃልሲ ናይ ብሓቂ ልዕሊ ሰበን ተቃሊሰናሉ እየን። ልዕሊ ሰበን ክብል ከለኹ ምስ ኩሉ ናይ ጓል ኣንስተይቲ ሽግራትን ወፅዓታትን ንዑ ተፃዊረን እንዳጠነስካ ጥንሲ እንዳኸደካ ብሽግርን መከራን ኩሉ ነገራት ኮታ ኣብ በረኻን ብዙሕ ፀገም እንዳሓሊፉ ንዑ ተፃዊርካ ዝመፃኻ ሎሚ በበይንኻ ኮንካ ክትቃለስ ስለ ዘየምዕር ኣብቲ ቁም ነገር እውን ስለ ዘየንፍሕ ኩላህና ኢድ ንኢድ ተታሒዝና እንተኾነ ኩላህና እቶም ደቂ ተባዕትዮን ደቂ ኣንስትዮን ከይተፋልና ካብኡ ሓሊፉ ተሪፉ ግን ዝያዳ ኩሉ ጓል ኣንስተይቲ እያ ትዕጠቕ። እዛ ጓል ኣንስተይቲ እዚኣ ኣብቲ ነይረ ናብቲ ነይረ ከይበለት ወፅዓ ሓንቲ ናይ መወዳእታን ስራሕ ዝኾነት ብሓባር ኮይንና ክንቃለሶ ኣለና ነዚ ስርዓት እዚ። ስለዚ ኩላ ጓል ኣንስተይቲ ኤርትራዊት ምስ ኩለን ከማና ዓይነት ውፅዓት ኤርትራውያን ምስ ኩለን ጎረባብታ ሃገራት ኩሉ ኮታ ዘሎ ተመክሮታት ብፍላይ ከዓ ሕጂ ኣብዚ ቴክኖሎጂ ምዕብልና ስለ ዘለና ኩላህና ናይ ኔትወርክ ጌርና ክንራኸብ ክሳዕ ዝኾንና ኣብ ዘለና ንሃሉ ኩሉ ነገር ገዲፍና ነዚ ስርዓት እዚ ኣልጊስና ከመይ ጌርና እቲ እንደልዮ ስርዓት ንክንተክል እሞ ኣብኡ ሽግርና ንክፍታሕ ምስ ህዝብና ኮይንና ኩላህና ንረባረበሉ ዝብል ኣምር እዩ ዘለኒ። ይቐኒል። ኣብቲ ትነብሩሉ ዘለኹም ሃገረ ኖርወይ ብዙሓት ኤርትራውያን ስደተኛታት ኣትዮም ኣለዉ። ነዊሕ ይገብር ብዙሓት ኤርትራውያን እዮም ኣትዮም። ስለዚ ነቶም ኣብ ስደት ዝርከቡ ኤርትራውያን ደቂ ኣንስትዮ ይኹኑ ደቂ ተባዕትዮ ንምሕጋዝ እንታይ መደብ ኣለዎ እዚ ምትእኽኻብ? ጽቡቅ ኣለኻ። ኣለዋ ብዙሓት ደቂ ኣንስትዮ ኣለዋ፣ ብዙሕ መገድታት ዝመጻ ኣብ ካምፕ ኣለዋ፣ መልሲ ዘይብለን፣ መልሲ ዘለወን ከማን ወላ ሓንቲ ዘይፈልጣ ኣለዋ። ሕጂ መልሲ ረኺባ እያ ኢልካ ስቕ ኢልካ ኣይኮንካን እንታይ እዩ ዝበሃል ክትገብራ ሽግራት ኣለዋ። እዛ ሰብ እዚኣ ብዙሕ ጸገማ ኣሕሊፋ እያ መጺኣ። ንዓ እውን ንምርዳእ፣ ምኽንያቱ ኣፋ ከፊታ ክትዛረብ ኣይትኽእልን እያ። ዘሕፍር ነገር ኣጋጢሙ ኣሎ መገዲ እዩ፣ ዝኾነ ነገር ኣብ ስደት ገለ። እዛ ሰብ እዚኣ ምኽንያቱ ኣብ ሕብረተሰብና ብጣዕሚ ኣጸያፊ እዩ። ሓንቲ ጓል ኣንስተይቲ ኣብ ነብሰይ ከም ዝጋጢሙኒ ኢላ ክትገልጽ ብጣዕሚ ኣጸያፊ እዩ። ሕጂ ኣማኻሪ ጌርካ ነዛ ሰብ እዚኣ ከመይ ካብዚ ሽግር ከተድሕኖ እያ? ምኽንያቱ ናይ ሓንጎል ጭንቅታት ዘምጻለን ሰባት ከማን ኣለዋ። ንዓኣተን ከመይ ጌርካ ረኺብካ ሽግራተን ፈሊጥካ ብኸመይ ሽግራተን ትፈትሕ? ብፍላይ ንሕና ሕጂ ነተኩሮ ኣብዚ ሰዓት እዚ እቲ ሽግርን መከራን ትኸርተትን ሓሊፉ ስለ ዘሎ፣ ብፍላይ ትሕቲ ዕድመ ዝመጻ ደቂ ኣንስትዮ ኣለዋ ኣብዚ ሰዓት እዚ። እዘን ሰባት እዚኣተን ነቲ ሃገር እንታይ እየን ስለ ንፈልጥ ክመሃራ ከም ዘለወን ኢና ነተባብዐን። ሕራይ፣ መቸም ተሳትፎ ደቂ ኣንስትዮ ኣብ ደንበ ተቃውሞ ካብ ግዜ ናብ ግዜ እናተመሓየሸ ይመጽእ ኣሎ፣ ግን ከምቲ ዝድለ እውን ኣይበጽሐን ይኸውን እዩ። ሕጂ እዚ ተሳትፎ ናይ ደቂ ኣንስትዮ ንኽዓዝዝን ንኽሰፍሕን ክምዕብልን እንታይ ክግበር ኣለዎ? ደቂ ኣንስትዮ ሲ ብኸመይ እየን ናብዚ ቃልሲ ናይ ፍትሒ ክመጻ ዝኽእላ? ህይወት፣ እንታይ ርእይቶ ኣለኪ ብዛዕባ እዚ? እዚ ቀሊል ኣይኮነን። ጓል ኣንስተይቲ ማዕርነታ ንክትረጋገጽ ካብተን ብግብሪ ክሰርሓ ኣለወን ኢለ ዝጽዕር ሰብ እየ። እስካዕ መወዳእታ ናይ ህይወተይ እውን ንሱ እዩ ዝመብጽዓይ ማለት እዩ። ብኡ መገዲ ኢና እውን ሕጂ ነዚ ሒዝናዮ ዘለና ኣርእስቲ፣ ዋላ ኣብዛ ናትና ጉጅለን ማሕበርን ክፉት ማሕበር ጌርናዮ ዘለና እውን ነዚ ንኸነሀብትም፣ ነዚ ንኸነማዕብል ስለ ዝደለና፣ ተራ ናይተን ደቂ ኣንስትዮ ቅድም ብሓሳብ ክንጭብጦ ኣለና። ንምንታይ እየን ዘይሳተፋ ዘለዋ? ስለምንታይ እየን ቁጽሪ ውሑዳት ዝመጻ ዘለዋ? ኣብ ሓቂ እንድሕር መጺኻ ኣብ ባይታ እውን እኮ ኣብዚ ናይ ደንበ ንሰርሓሉ ዘለና ንሕና ማሕበር ልዕሊ እቶም ደቂ ኣንስትዮ እቶም ደቂ ተባዕትዮ በዝሑ። እሳቶም እውን ዝያዳ ግደሱ። ሕጂ እታ ጓል ኣንስተይቲ እንታይ እዩ እቲ ጸገማ? ኣብ ባህሊ ድያ ተጸቒጣ? ኣብ ፖለቲካ ወጺኣ ድያ ትዛረብ ዘላ? እንታይ ኮይና እያ? እንታይ ስለ ዝኾነት እያ ንቕሓታ ድዩ ጎዲሉ ዘሎ? ሕጂ ነዚ ነናቱ ኣርእስቲ ሂብና ተኻቲዕና ነዚ ኢና ከዓ ክፉት ጌርና ንኩሉ ሰብ ኣጻውዒት ንገብር ዘለና። ካብዚ ተበጊስና ኢና ከዓኒ ነቲ ጎዲሉ ዘሎ ተሳትፎ ናይ ደቂ ኣንስትዮ ንኽዕብብ ጻዕርታት ከነካይድ ንብል ዘለና። ብልክዕ ከዓ ነቲ ንሕና ክንቃለስ ተኮይና ምስ ንሳተፍ ጥራሕ እዩ። እቲ ቁጽርና ክበዝሕ ኣለዎ ጥራሕ ዘይኮነ ክንነቅሕ እውን ኣለና። ሕጂ እቲ ንቕሓት ድዩ ጎዲሉ ዘሎ? እቲ ዘይተገዳስነት ድዩ ጎዲሉ ዘሎ? እቲ በለጽ ድዩ ጎዲሉ ዘሎ? ሕጂ ክትዛረብ እዚ እዩ ከምዚ ኮይኑ ኢልካ ክትድምድም ቀሊል ኣይኮነን። ኣይትድምድምን እያ፣ ክድምድሞ ኣይክእልን እየ። ሕጂ ግን እቲ ቁጽሪ ተሳታፍነት ናይ ጓል ኣንስተይቲ ትሑት እዩ ዘሎ። ብጠቕላላ ክረአ ከሎ ከምዚ ዝገደት ክትገልጾ ጸንሐት፣ ከምዚ ክገልጾ ጸንሓ ድማ ንሕና እንተ ደኣ ዓጢቕና ናይ ብሓቂ ቅድሚ ሕጂ መስኪርና ኢና፣ ሕጂ እውን ክንመስክር ኢና። ጓል ኣንስተይቲ ኣደ እያ፣ ሓፍቲ እያ፣ ኣማኻሪት እያ፣ መራሒት እያ፣ ኩላ እያ ትኣሊ። ብርሃን ገዛ እያ ኣብ ሓጺሩ። ብርሃን ሃገር ንኽትከውን ከዓ ኩላ እጃማ ተበርክት ኢና ንብል ዘለና። ኦኬ። ኣብ ኣረዳድኣ ተቃዊምካ ማለት ከዓኒ እንታይ እዩ? ተቃዊምካ ማለት ኩላና ሕጂ ረኣየና፣ ሰለስቴና ንሕና ተጋደልቲ ኢና። ደምና ክንደፍር ንደሊ ንሕና? ኣይንደልን ኢና። ልዕሌና ሃገራውነት ዝስምዖ ሰብ ኣሎ? የለን። ስለ ዝተቃወምና ግን ንሕና ሃገር ኣሕሊፍና ንህብ ኣለና? ኣይንህብን ኢና። ንሕና ሃገርና ብግቡእ ትመሓደር፣ ብሕጊ ብቅዋም ንመራሕ ኢና ዘለና። እዚ ተረዲእና ከዓ ኩላህና ንሳተፍ። እዚ ክብል ከለኹ ግን ኣብ ሙሉእ ዓለም ዘለዋ ደቂ ኣንስትዮ ነዚ ቃልሲ እዚ ዝደፍኣ ብዙሓት እየን። ናይ ብሓቂ ዝፅዕራ ብዙሓት እየን ዘለዋ። ጥርናፈ ከዓ ሓይሊ ስለ ዝኾነት ከዓ ንክንጥርነፍ ከዓ ፃውዒት የቕርብ። ሕራይ እምበኣር ዝኸበርኩም ሰማዕትና፣ እዚ ክትከታተሉ ዝጸናሕኩም ቀዳማይ ክፋል እዩ ነይሩ። መቐጸልቱ ኣብ ዝመጽእ ክቐርብ እዩ። ክሳብ ሽዑ ሰናይ ምስ ኩልና። እምበርከ ዝኸበርኩምን ዝኸበርክንን ሰማዕትና ንሎም ሰሉስ ዝተዳለወ መደባት ኣብዚ ይዛዘም። ኣብ ዝመጽእ ብሰላም የራኽበና። ደሓን ቀንዩ።